Say something, say something, say something. ሰላም፣ ኣብ ዝተፈላለየ ኩርናዓት ዓለም ዘለኹም ተኸታተልቲ መደብና ከመይ ቀኒኹም? ሎሚ ኸዓ ኣብ ኮምፒውተርን ምስ ኮምፒውተር ኣብ ዝተሓዙ ኣብ ዝብሉ ጉዳይና መቐፀልታ ናይቲ ዝሓለፈ ቪድዮና ሓንቲ ኮምፒውተር ኣብ ኢንተርነት ኣትያ ወይ እውን ዋይፋይ ኣብ እንጥቀመሉ ቀስ እንድሕር ደኣ ትብላ ኣላ ኮይና ወይ እውን ቅልጥፍቲ ክንገብራ እንድሕር ደኣ ደሊና ከመይ ጌርና ቅልጥፍቲ ትኸውን ኣብ ዝብል ሓፃር ፕሮሰስ ኢና ክንርኢ። ብትኽክል እንድሕር ደኣ ነዛ ቪድዮ እዚኣ ተጠቂምናላ ርግፀኛታት ኮይና ሕጂ እውን ክንዛረቦ ንኽእል። እታ ናትና ኮምፒውተር ኣብ ኢንተርነት ኣብ እንጥቀመሉ ካብቲ ዝነበረቶ ንላዕሊ ተመሓይሻ ቅልጥፍቲ ትኸውን ማለት እዩ። ከመይ ጌራ ከምኡ ቅልጥፍቲ ትኸውን ከዓ እቲ ፕሮሰስ ኩላትና ብሓባር። ሕራይ ከምቲ ልሙድ ሕጂ ኣብዚኣ ታይፕ ሂር ቱ ሰርች ትብል ኣላትና። ኣብዛ ታይፕ ሂር ቱ ሰርች ትብል ኣብኣ ክሊክ ጌርና ኮንትሮል ፓነል ንፅሕፈላ ማለት እዩ። CON ምስ ፀሓፍናያ ዳይረክት ባዕሉ ይመፀልና እዩ። ኮንትሮል ፓነል ዝብል ኣብዚ ላዕሊ ነዚኣ ሽዑ ክሊክ ክንብላ ኢና። ድሕሪ ኮንትሮል ፓነል ክሊክ ምባልና ኣብዚኣ ኔትወርክ ኤንድ ሸሪንግ ሰንተር ትብል ኣላ። ሕጂ እውን ነዚኣ ክሊክ። ንዓ ክሊክ ምስ በልናያ ኣብዚ ብሸነኽ ፀጋም ኣብ መበል ካልኣይ መስመር ትሕቲ እዛ ኮንትሮል ፓነል ሆም ትብል ኣብታ ትሕቲኣ ቸንጅ ኣዳፕተር ሴቲንግ ትብል ኣላትና። ሕጂ እውን ነዚኣ ክሊክ ክንገብራ ኢና ሓንቲ ግዜ። ድሕሪ ብዚ እንድሕር ደኣ ርኢናያ እቲ መስመር ኣትይዋ ዘሎ ነዛ ኮምፒውተርና እቲ ዋይፋይ ትጥቀመሉ ዘላ ኣብዚኣ ልክዕ ኣብ ዋይፋይ ከም ዘላ ምልክት የርእየና ኣሎ ማለት እዩ። ስለዚ ነዚኣ ኣብዚኣ ዳብል ክሊክ ክንገብራ ኢና ማለት እዩ። ነዛ ዋይፋይ ትብል ዘላ ነዚኣ ዳብል ክሊክ ክንገብራ። ነዚኣ ዳብል ክሊክ ምስ በልናያ ሕጂ ኣብ ታሕቲ ብዚ ትሕቲኡ ጀነራል ኢሉ ዝተፈላለዩ ስፐሲፊኬሽን ኣብዚ ሂብና ኣሎ። እቲ ኢንተርነት ከመይ እዩ፣ እቲ ናቱ ኣክሰስ ገለ ዝብል ኣሎ። ፕሮፐርቲ ዝብል ኣብዛ ታሕቲ ኣላ። ካብዘን ሰለስተ ኣማራፅታት እታ ቀዳመይቲ ነዚኣ ፕሮፐርቲ ትብል ዘላ ክሊክ ክንብላ ኢና ማለት እዩ። ሕጂ ነዚኣ ክሊክ ምስ በልናያ ኣብዚኣ ቸክ ዝኾና ወይ ከዓ ራይት ምልክት ዘለወን ይረኣየና ኣለዋ። ኣብ መበል ራብዐይቲ ኢንተርነት ፕሮቶኮል ቨርዥን 4 TCP/IPv4 ትብል ኣላትና ኣብዚኣ። ነዚኣ ኢንተርነት ፕሮቶኮል ቨርዥን ትብል ዘላ ነዚኣ እውን ሕጂ ክሊክ ክንብላ ኢና ማለት እዩ። ሕጂ ነዚኣ ሓንቲ ክሊክ ኢለያ ዘለኹ መታን ክትረኣየና እያ ድምቕ ኢላ። ኣብኣ ግን ሕጂ እንታይ ኢና ክንገብር? ዳብል ክሊክ ንገብራ። ሕጂ ዳብል ክሊክ ምስ በልናያ እቲ ናይ ኢንተርነት ፕሮቶኮል ቨርዥን እቲ DNS ሰርቨር እቲ ናቱ ኣድረስ ወይ ከዓ እቲ DNS ሰርቨር ሒዝዎ ዘሎ ክንቅይሮ ኢና ማለት እዩ። ስለዚ ክንቅይሮ እንድሕር ደኣ ኮይንና ኣብዚኣ use the following DNS server addresses ትብል ዘላ ነዚኣ ክሊክ ኣይኮነትን ፀኒሓ ወይ ከዓ ሃይላይትድ ኣይኮነትን ኣላ። ነዚኣ ክሊክ ንገብራ ማለት እዩ። ልክዕ ነዚኣ ክሊክ ምስ በልናያ ሽዑ እዚኣ እዛ ቀዳመይቲ ፕሪፈርድ DNS ሰርቨር ትብል ዘላ 8። ኣብዛ ካልኣይቲ ከዓ እንደገና ክሊክ ጌርና በብነጥቢ ተፈላለየና ኣለዋ። ኣብዚኣ እውን 8። ድሕሪ እታ ሳልሰይቲ ኣብዚኣ 8 ምስ በልና እዛ ቀዳመይቲ 8 ኢልና ኣለና፣ እዛ ካልኣይቲ 8 ኢልና ኣለና፣ ኣብዛ ሳልሰይቲ ከዓ 8። መሊስና ኣብዛ ራብዐይቲ ክሊክ ጌርና 8። እዚአን ሸሸሞንተ ምስ መላእናየን ኣብታ ትሕቲኣ ኦልተርናቲቭ DNS ሰርቨር ትብል ኣላትና። ኣብዚኣ እውን እዘን ቀዳሞት ክልተ ማዕረ ሸሸሞንተ ንገብረን ማለት እዩ። እተን ቀዳሞት ዘለዋ ኣብ ክልተ ካታጎሪ ንመቕለን። እታ ቀዳመይቲ ዘላ 8 ንብላ። መሊስና ኣብዛ ካልኣይቲ ክሊክ ጌርና 8። ድሕሪ እታ ሳልሰይቲ ፍርቂ ናይተን ቁፅሪ ጌርና 4 ንብላ። ኣብዛ ካልኣይቲ ከዓ እንደገና ኣብዛ መጨረሻ ዘላ ራብዐይቲ ከዓ ነዚኣ ከዓ 4 ንገብረላ ማለት እዩ። ሕጂ እታ ቀዳመይቲ 8 8 8 8 ኢልና ኣለና። ኣብታ ካልኣይቲ ከዓ 8 8 ኢልና 4 4 ኢልና ኣለና ማለት እዩ። ስለዚ ነዚኣ ምስ በልናያ ኣብዚኣ ኦኬ ንብላ። ሕጂ ነዚኣ ወዲኣ ኣላ። ሙሉእ ብሙሉእ ወዲኣ የእትያቶ ኣላ። እቲ ናትና ኢንተርነት ሰርቪስ እቲ ካብ ሰርቨር ዝረኽቦ ማለት እዩ። ልክዕ ቅልጡፍ ከም ዝኸውን ገይሩ ተቐቢልዎ ኣሎ። መጨረሽኡ ነዚኣ ወዲእና ስለ ዝኾንና ኦኬ ንብላ። ኦኬ ምስ በልናያ ካብ ኩሉ ሕጂ ክንወፅእ ዘለና ዘድልየና የብልናን። ነዚኣ ክሎዝ ንብላ። ካብዚኣ እውን ንወፅእ፣ ካብ ኩሉ እዚ ንወፅእ፣ ወዲእና ኣለና ማለት እዩ። ስለዚ ከምዚኣ ጌርና ነዛ ናትና ኢንተርነት ትህበና ሰርቪስ ኣብ ኮምፒውተርና ቅልጥፍቲ ከም ትኸውን ንገብራ ማለት እዩ። እዚኣ እዛ ሓንቲ ፓርት ክንሪኣ ዝፀናሕና ሓፃር እያ። ነዚኣ እውን ብስላይድ ሾው ቀስ ኢላ ከመይ ኢላ ትሰርሕ ከዓ ክንሪኣ ኢና ማለት እዩ። እዚ ምናልባት እዚ ስላይድ ሾው ንብሎ ዘለና ስቴፕ ብስቴፕ ማንዋል ከመይ ገይራ ትኸይድ ብሓንሳእ ሕጂ እውን ክንሪኣ ኢና ማለት እዩ። መጀመርታ ኣብ ኮምፒውተርና ኣብታ ስታርት ቦቶም ትብል ዘላ ብሸነኽ ኩርናዕ ኣብ ፀጋም ዘላ ኣብኣ ክሊክ ክንገብራ ኢና ማለት እዩ። ልክዕ ኣብዚኣ ፓርት እዚኣ ክሊክ ንብላ። ኣብዚኣ ክሊክ ምስ በልናያ ኮንትሮል ፓነል ኢልና ንፅሕፈላ ማለት እዩ። ስለዚ ኮንትሮል ፓነል ኢልና ምስ ፀሓፍናላ ኣብታ ታሕቲ ልክዕ ኣብዛ ላዕሊ ቀዳመይቲ ኮይና ትመፅእ ማለት እዩ። መን እያ እዛ ኮንትሮል ፓነል ትብል ዘላ ማለት እዩ። ኮንትሮል ፓነል ኢልና ኣብዛ ታሕቲ ምስ ፀሓፍናላ ኣብ ላዕሊ ኮንትሮል ፓነል ትብል ትመፀና። ድሕሪኡ ኔትወርክ ኤንድ ሼሪንግ ሰንተር ትብል ክትመፀና ማለት እዩ። ካብቲ ኮንትሮል ፓነል ምስ ጠወቕናዮ ዳይረክት ሓደ ከምዚ ቦክስ ዝመስል መፀና ማለት እዩ ቅድሚት። ሽዑ እዛ ኔትወርክ ኤንድ ሼሪንግ ሰንተር ትብል ዘላ ንዓኣ ከዓ ክሊክ ክንገብራ ኢና ማለት እዩ። ንዓኣ ክሊክ ምስ በልናያ ቼንጅ ኣዳፕተር ሰቲንግ ትብል ትመፀና ብሸነኽ ፀጋም ማለት እዩ። ስለዚ ነዛ ብሸነኽ ፀጋም ቼንጅ ኣዳፕተር ሰቲንግ ትብል ዘላ ንዓኣ እውን ሕጂ ሓንቲ ግዜ ክሊክ ክንብላ ኢና። ንዓኣ ክሊክ ምስ በልናያ ዋይፋይ ይመፀና ማለት እዩ። እዚኣ ዋይፋይ ትብል ምስ መፀትና እዚ ናይ ዋይፋይ ሕጂ ከካብ ዓዱ ክፈላለ ክእል እዩ፣ ወይ እውን ካብቲ ንጥቀመሉ ዘለና እቲ ሰርቨር ዝገዛእናዮ እቲ ኣዳፕተር ካበይ መፅዩ ከመይ እዩ እሱ ነናቱ ክፈላለ ክእል እዩ። ግን እዛ ዋይፋይ ትብል ዘላ ልክዕ ምስ መፀት እዚኣ ኣብ ዝኾነት ኮምፒውተር እዚኣ ዋይፋይ ትብል እያ ትመፅእ። ኣብኣ ከዓ እንደገና ሕጂ ክሊክ ንገብራ ማለት እዩ። ሕጂ ብኣ ክሊክ ክንብላ ከለና ዳብል ኢና ክሊክ ንገብራ። ክልተ ግዜ ክሊክ ምስ በልናያ ድሕሪኡ ፕሮፐርቲ ዝብል ኣብ ታሕቲ ይመፀና። ኣብ መጨረሻ ኣብዚኣ ታሕቲ ናይታ ዋይፋይ ትብል ዘላ ድሕሪ ርኢናያ ኣለና እዚኣ ኣብዛ ታሕቲ ፕሮፐርቲ ትብል ምስ መፀትና ንዓኣ እውን ክሊክ ንገብራ። ንዓኣ ክሊክ ምስ በልናያ ሽዑ ኢንተርነት ፕሮቶኮል ቨርዥን 4 TCP/IP v4 ዝብል ይመፀና። ሕጂ እዚኣ መጀመርታ እንድሕር ደኣ ርኢናያ ኮይንና ኣብታ ቀዳመይቲ እያ ሃይላይት ኮይና ትፀንሓና። ግን ናይ እዚኣ መታን ክትረኣየና ሕጂ ሃይላይት ገይረ ኣለኹ። ነዚኣ ዳብል ክሊክ ንገብራ ማለት እዩ። ስለዚ ነዚኣ ዳብል ክሊክ ምስ ገበርናያ ፕሮፐርቲ ዝብል ይመፀና። ሕጂ መሊስና ነዛ ፕሮፐርቲ ትብል ዘላ እንደገና ክሊክ ንብላ። ሕጂ ንዓ ክሊክ ምስ በልናያ መጀመርታ እዛ ቀዳመይቲ እዚኣ እዛ ኦብቴን DNS ሰርቨር ትብል ዘላ እሳ ነጥቢ ኮይና ትፀንሓና ወይ ከዓ ሃይላይትድ ኮይና ትፀንሓና እሳ። ስለዚ ንሕና ክንቅይሮ ስለ ዘለና use the following DNS server addresses ትብል ንዓኣ ክሊክ ንገብራ ማለት እዩ። ንምንታይ ኢና ንዓኣ ክሊክ ንገብራ ዘለና? መታን ነዞም ኣብዚ ታሕቲ ዘለዉ እቲ ቁፅሪ DNS ሰርቨር ዘሎ እቲ ናቱ ኣድረስ ክንቅይሮ መታን። ስለዚ ነዚኣ ክሊክ ምስ በልናያ ኣብዚኣ ቀዳመይቲ ከምታ ኣቐዲምና ክንሪኣ ዝፀናሕና ማለት እዩ። ሕጂ እውን ክንሪኣ ኢና በዚ ቁፅሪ 888 ከም ትኣትወላ ንገብራ ማለት እዩ። ኣብዛ ካልኣይቲ ከዓ እንደገና ሽዑ ክሊክ ኢልና እዚኣ መበል ካልኣይቲ ቦክስ ደላ ማለት እዩ። እተን ቀዳሞት ክልተ 88 ንገብረን፣ እታ መጨረሻ ኣለዋ ክልተ ከዓ 4 ንገብረን። ኣብዚኣ ግን እንታይ ኢና ክንርዳእ ዘለና? ሓንሳእ 8 ምስ ፀሓፍናያ እንድሕር ደኣ 8 ካልኣይ ግዜ ጠዊቕናላ 88 እዩ ዝኸውን። ሳልሳይ ተጠዊቕናላ 888። እንታይ ደኣ ንገብር? ሓንቲ ግዜ 8 ምስ በልናያ ኣስጊርና ካብታ ነጥቢ ኣብ መንጎተን ክልተ ነጥቢ ዘለዋ ኣብዚኣ እንድሕር ደኣ ርኢናያ ኮይንና ኣብኣ ኣትያ ኣላ እታ ቁፅሪ ኣብኣ ክሊክ ጌርና 8 ንፅሕፈላ። መሊስና ኣብታ ሳልሰይቲ ኣብኣ ክሊክ ጌርና 8 ንፅሕፈላ። ነታ ታሕተወይቲ ከዓ ከምኡ 8844 ንብላ ማለት እዩ። ድሕሪ እዚኣ ምስ ገበርናያ ኦኬ ንብላ። ኦኬ ምስ በልናያ ኦረዲ ወዲእና ኣለና። ክሎዝ ኢልና ንወፅእ ማለት እዩ። ዝኸበርኩም ተኸታተልቲ መደብ ኤዲት ቻነል፣ ናይ ሎሚ ፕሮግራም ነዚ ይመስል። ኣብ ዝቕፅል ካልእ ፕሮግራም ሒዝና ክንራኸብ ኢና ማለት እዩ። ቅድሚኡ ግን ከምቲ ኩሉ ግዜ ብተደጋጋሚ ንብሎ ናብ ኩሉ ንኽባፃሕ ሕጂ እውን ሸር ክንብሎ ኢና ማለት እዩ። እቶም ሳብስክራይብ ዘይኮንና ከዓ ሳብስክራይብ ብምዃን ነታ ደወል ከዓ ፅቕጥ ብምባል ነዚ ዝመሓላለፍ መደባትና ንእነመሓላልፎ ፕሮግራማት ክመፀኩም ብቐጥታ እቲ ፕሮግራም ከዓ ተኻፈልቲ ክትኮኑ በዚ ኣጋጣሚ እዚ እናፀዋዕና ሰላም ዘለዎ ቅነ ምስ ኩላትና ይኹን። ሰላም ወሰናይ።